አዲስ አበባ ጽሙዋ አይኮነን ንዓይ ግን ኣዝዩ ጽሙዋ ኮይነኒ። ምኽንያቱ ወፂኻ ምስ ሰብ ምሕዋስ ምስቲ ሓደ ናይ ምልላይ ድልየት ስለ ዘይብለይ 24 ሰዓት ኣብ ገዛ ኮይነ እየ ኢንተርነት ዝጥቀም። ናይ ብርዒ ስመይ ሄለን ይበሃል። እምበኣር ንሎሚ ሓቀኛ ዛንታ ህይወተይ ከካፍለኩም ወሲነ ኣለኹ። ንስኻትኩም ድማ ክሳብ መወዳእታ ጸኒልኩም እንተሰሚዕኹማ ብዙሕ ነገር ከም ትመሃሩላ ርግጸኛ እየ። ዘለናዮ ህሞት ኣዝዩ ፈታኒ እዩ። ምፍልላይ ማዕዶ ኮይንና ስደት ዝፈጠሮም ናፍቖትን ሻቕሎትን ጼርና ኣብ ንኡስ ዕድሜና ኮምባስ ህይወትና ንምምራሕ ንቃለስ ኣለና። ኣብ ዘይንፈልጦ ዓዲ ምስ ብዙሕ ሕብረተሰብ ክንወሃሃድ መን ምስ መን መዓስ ብኸመይ በየናበይ ዝብሉ ዘይተመለሱ ሕቶታት ተወንዚፍና ገሌና ጸገማት በዲህና ንህይወትና በቲ ዝሓሸ መንገዲ ንምምራሕ ተስፋ ሰኒቕና ንቃለስ ኣለና። ገሌና ኸዓ ብፈተናታት ተሰኒፍና ዕላማና ከም ዝበነነ ቆፂርና ከም ኣብ ማእከል ባሕሪ ኣንፈታ ዝጠፍኣ ጃልባ ንህይወትና ብዝገጠመና ንመርሓ ኣለና። ኸዓ ብገዛእ ፈቓድና ኣብ ፈቐዶ ውልፍታት ዕቑባ ዝሓተትና። ኣነ ካብ ኤርትራ ዘውፅኣኒ ምኽንያት ኣብ ወፃኢ ሃገር ኣትየ ንነፍሰይ ኮይነ ንስድራይ ክኣሊ እዩ። ስለዚ ኣብ ኣዲስ ኣበባ ዓርኪ ይኹን ኣፍቃሪ መናብርቲ ክሕዝ ብፍጽም ይሓስብኒ። መጀመርታ ኣብ ዝብጻሕ በጺሐ ዕላማይ ክሃርም ኣለኒ እየ ዝብል። ሳብሪን መሓዛይ ግን ትወፅእ ተዘናጊዓ ትመጽእ ወራ ሓደ ግዜስ መስተ ሰትያ ሰኺራት ትመጻሉ እዋናት ኣሎ። ኣነ ግን ብመሓዛይ ሕጉስቲ ይኮንኩን። ምኽንያቱ ጓል ኣንስተይቲ ስለ ዝኾነት ኣብ ሕማቕ ከይትወድቕ ይፈርሓላ። ንሳ ግን ብፍጽም ዝሰምዕ እዝኒ የብላን። እንተወፂኻ ብዙሕ ኢኻ ትፈልጥ። ሰብ ትላለ ብዓብዪ ኻእ ላይፍ ትሕልፍ ተገምጢላ ናብቲ ዝጸልኦ ህይወት ንኽኣቱ ትጉስጉሰኒ። ኣነ ግን እዝንኳ ይህባን። ብድሕሪዚ ካብ ዕለታት ሓደ መዓልቲ ኣብ ቲክቶክ ላይፍ ክዕልል ሓደ ዮናስ ዝበሃል ወዲ ተላለኹ። ብውሽጢ መሰንጀር ተራኺብና ኸዓ ብዙሕ ይዕሊልና። ዮናስ ኣብ ጀርመን እዩ ዝነብር። ኣፍቃሪት ከም ዘይብሉን ከም ዘይተመርዓወን ንመርዓ ትኾነ ጓል ይደሊ ከም ዘሎን ከዓ ነገረኒ። ኣነ እሞ ጥራይ ተመርዒ ናብ ደገ የእትዩ ሓዳር ዝገብረለይ ይኹን እምበር ዕብየቱ ባህሩ ሕሉፉ ብዘየገድስ ሕቶ ፍቕሪ ኸቕርበለይ ጸለኹ። ዕድሚኡ ኣብ 40ታት እዩ ዝርከብ። ባህሩ መልክዑ እውን ዝጽላ ኣይኮነን። ፈጣሪ ግዲ ጸሎተይ ሰሚዑ ኸዓ ሕቶ ፍቕሪ ኣቕርበለይ። ኣነ እሞ ሓሳብ ልበይ ሰሚሩ ብተሓጓስ ዓይነይ ከይሓሰኹ ብዘይምውልዋል ሕቱኡ ተቐበልኩ። ቀጻሊ ክራኸብ ምስ ጀመርና ጽምዋይ ተቐንጢጡ። እቲ መጻኢ ህይወተይ ንኸጣጥሕ ካብ ኩሉ ሆይታ ግዝያዊ ሓጐስ ዝፈጥሩ መስተ ቀጻልነት ዘይብሎም ፍቕራዊ ጉዕዞ ተሓሪመ ጽምዋ መሪፀ ኣብ ገዛይ ተኣርኒበ ኮፍ ዝበልክዎ ሎሚ ጻማ ዝረኸብኩሉ ኮይኑ ተሰሚዕኒ። ብተግባረይ ከዓ ኣዝየ ተሓቢነ። ናይ ማዕዶ ፍቕሪ ጀሚርና። ብዛዕባ መጻኢና መደባት ኣውፂና መርዓ ክንገብር ወሰና። ኣነ ኸዓ ነታ መኻፍልቲ ጸገመይን ሓጐሰይን ዝኾነት ሳብሪን መሓዛይ ኣካፈልክዋ። ንሳ እውን ኣዝያ ተሓጐሰት። ኣነ ኸዓ ካብዚ ዘላቶ ኣካይዳ እንተተኣልያ ከም ዝናተይ ዕድል ክትረክብ ከም ትኽእል ንዮናስ ሕጽየይ እውን ንኸማጽኣላ ክዛረቦ ምዃነይ ነገርክዋ። ንሳ ግን ሕራይ ዳኣበለትን እምበር ብፍጽም ኣካይዳ ክትቅይር ኣይከኣለትን። ወላ ምስ ዮናስ ሕጽየይ
ተስፋ እንተኾና ከራኸበኪ እንተበልክዋ ንሳ ግን ክትረኽቦ ኣይትደልን። ከምዚ እንዳበልና ጉዕዞ ቐፂልና መዓልቲ መርዓና ኸዓ ውሑዳት ኣዋርሕ ተረፎ። ሳብሪን ኣዝየ ዝፈትዋ መሓዛ እያ። ኩሉ ግዜ ኸዓ ከምዚ ናተይ ዕድል ክትረክብ ይምነየላ። ሓደ መዓልቲ ንመሓዙታ ናይ ሓጐስ ኢላ ኣብ ገዛና ቡን ክንሰቲ ዓደመቶም። ቡን ሰቲና ኸዓ ናይ ሓጐስ ብምባል ኣብ ገዛ ቢራ ክንሰቲ ጀመርና። ኣብቲ መጀመርታ ዋላ እኳ እንተኣበኽዎም ንሓጐሰይ ክካፈሉ ዝመፁ ዕዱማት ስለ ዝነበሩ ግን ሓንቲ ክሰቲ ይገደዱኒ። እንዳጸላእኽዋ ሰተኽዋ። እንዳሰሓቕና ኸዓ ሓንቲ ክልተ እንዳበልና ቐጸልና። ዮናስ ከይደውለለይ ቴሌፎነይ ኣጥፊኤ ሙሉእ ለይቲ ክንሰቲ ሓደርና። ንምሸቱ ኣነ መስተ ብዚሐ ነፍሰይ ክቋጻጸር ኣይከኣልኩን። ኣብቲ ዝተጻወደለይ መጻወድያ ኸዓ ኣትኹ። እታ መዓልቲ ንህይወተይ ዝተረገመት መዓልቲ እያ ነይራ። ንጎ ካብ ድቃሰይን ስኽራነይን ምስ ተባራበርኩ ነፍሰይ ተጓሒፋ ረኸብክዋ። ምስ ኤቨን ብሓደ ሓዲርና ሰንቢደ ንብዓተይ ንውሽጢ ውሒጠ ብሓዘንን ሕርቃንን ንነፍሰይ ነታ መዓልትን እንዳወቐስኩ መሓዛይ ትኹን ካልኦት ንኸይፈልጡ ኣብ ውሽጠይ ዓቂበያ ስቕበልኩ። ሞባይለይ እንተኸፈትኩ ዮናስ ብዙሕ ግዜ ደው ኢሉ ጸናሓኒ። ኣነ ኸዓ ንነፍሰይ ኣረጋጊኤ ተመሊሰ ደወልኩሉ። ብሻቁሎት እንታይ ከም ዝኾንኩ ኩነታተይ ንኽፈልጥ ሓተተኒ። ንኸይርበሽ ቴሌፎነይ ዓፄ ኣብ እንዳ ሓዘን ከም ዝሓደርኩ ኣመኽንኽሉ። ዮናስ ኣዝዩ ለዋህን ኣማንን እዩ። ንምንታይ ሞ ዘይትነግርኒ? ኣሻቒልክና ሓዲርኪ ኢሉ ንመኽኒተይ ከም ሓቂ ኣሚኑ ንቕረታይ ተቐቢሉ ሓዘነይ ያጸናንዓኒ። ድሕሪ ገለ መዓልታት ኤቨን ደው ኢሉ ክረኽበንን ደጊምና ርክብ ክንፍጽም ሓተተኒ። እንታይ ክብለኩም? ብጸርፊ ኣዋሪደ ቴሌፎን ኣብ እዝኑ ዓጸኽዎ። ደጊሙ ከምዘይድውለለይ ገይረ ኸዓ ብሎክ ገበርክዎ። ብሕርቃን ኣስናነይ ሓርቀምቀም እንዳበልኩ ግን ብዋትሳፕ ሓደ መልእኽቲ ተለኣኸኒ። እቲ መልእኽቲ ካብ ኤቨን እዩ ነይሩ። ኣዝዩ ዝሕዝን ንሱ ገጹ ዘይርአ ኣነ ጥራይ ነብሰይ ምስኡ ጸታዊ ርክብ እንዳፈጸምኩ ዘርኢ ቪድዮ እዩ ነይሩ። እንታይ ክብል ዝገብሮ ጠፊእኒ ኣብ ዘለኽዎ መኺኸ ኮፍ በልኩ። ደጊሙ ሓደ መልእኽቲ ብጽሑፍ ሰደደለይ። ሕጂ ንበይንኺ ትርእዮ ኣለኺ። ኣብ ዝቖጸርኩ ሰዓት እንተዘይመጺኺ ግን ኣብ ማሕበራዊ ሚድያ ሼር ክብሎ እየ። እዚኣ ጸያፊ ተግባርኪ ምስ ህዝቢ ዓለም ኮንኪ ዳግማይ ክትርእዮ ኢኺ በለኒ። ኣይጸናሓኹን። እንዳነበዓኹ ንኽልሙኖ ናፍታ ዝሓበረ ንገዝኡ ኸድኩ። ንሱ ግን ንብዓተይ ከይዓጀቦ ሕጂ ሓንቲ ግዜ ርክብ እንተፈጺምና ድሕሪ እቲ ርክብ ነቲ ቪድዮ ክድምስሶ ይበለኒ። ኣነ ኸዓ ዕርቃነይ ናብ ማሕበራዊ ሚድያ ከይወፅእ ፈሪሐ ናይ ሞትን ህይወትን ሕቶ ኾይናትኒ ዕራ እንዳጣዕመኒ ሕራ ይበልክዎ። ድሕሪ እቲ ርክብ ክድምስሶ እየ ምባሉ ዋላ እኳ እንተዘይኣመንክዎ ካልእ ኣማራፂ ስለ ዘይነበረኒ ግን ዳግማይ ከይቀድሓኒ መብራህቲ ኣጥፊእና ኮቦርታት ዓቢጥና የዕንተይ ዓሚተ ርክብ ፈጸምኩ። ድሓር ንኽድምስሶ ሓተትክዎ። ሕጂ ዝሓተትክኹ ስለ ዘማላእኺ ክትከዲ ትኽእል ኢኺ። በዓለይ ክድምስሶ እየ ኢሉ ፋነወኒ። ንሱ ግን እንኳይ ክድምስሶ ደጊሙ ካልእ መዓልቲ ነቲ ቪድዮ ልኢኹ ንኽመፁ ሓበረኒ። ብጭንቀትን ብስጭትን
ነብሰይ ከጥፍእ ደለኹ ኣብቲ ግዜ ብዘይካ ነብስኻ ምጥፋእ ካልእ ኣማራፂ ተረእየኒ ብተስፋ ምቑራፅን ነብሰ ጽልኣትን ነታ ኩነታተይ ተዓዚባ ጸገማተይ ንምፍታሕ ተሓተኒ መኻፍልቲ ህይወተይ እምንቲ ሳብሪን መሓዘይ ኣካፈልግዋ ብስምባደን ሕርቃንን ትሕዞን ትጭቡጦን ጠፍኣ ሰብሪነይ ንዓኸ ማሕዛኺ እዩ በጃኺ ለምንዮ መጻእየ እየጸልሙ እንተሎ ዮናስ እንተሰሚዑ ክጽለል እዩ እዛን ህይወተይ ክትቅይር ተስፋ ዝገበርኩላ መርዓውን ፋሕ ክትብል እያ በጃኺ ሰብሪነይ በጃኺ ለምንዮ በልኳ ንሳ ኸዓ ተዛሪባ ክተእምኖ ምዃና ተስፋ ሃበትኒ ኣነ እለኪመኪ በጃኺ ተሓዝለይ ኣነ ንዓኸ ክሕጉስ ኢለ ዓዲምዮም ነይረ እምበር እዚ የጋጥም ኢለ ሓሰብክዎን ክዕድሞም ግን ኣይነበረንን በጃኺ ይቕረ ግበርለይ ኢለን ሓፍተይ በጃኺ ኢላ ንብዓት ሓርግፅ ዝንዛሕ እንዳነበዐት ኣብ ብርከይ ተደፍአ ብጣዕሚ እዩ ዘስደምም ሸይጣን ከምስል መልኣኽ ይመስል ዝበሃል ከምዚ እዩ ሳብሪን ክልተ ይምስላ ብድሕሪ እዚ እታ ዝፈራሕኽዋ መዓልቲ መፅያ ናይ ዕርቃነይ ቪድዮ ዮናስ ሕፅየይ ብመሰንጀር ሰደደለይ ብፀርፊ ኣዋሪዱ ዳግማይ ክረኽበኒ ከም ዘይደልን ብቮይስ ሰደደለይ እንታይ ክብል እንታይ ለኸድውለሉ ብኸመይ ከረድኦ ምድረ ሰማይ ጽልምት በለትኒ ብሰንክታ ናይ ሓንቲ መዓልቲ ጌጋ ኩሉ ተስፋይ ቅሂሙ ዓለም ሲኡል ኮይና ተሰምዐትኒ በቃ ነብሰይ ከጥፍእ ወሰንኩ ኣምላኽ ጽንሒ ዝበላ ነብሲ ግን ሳላታ ኣብ ህይወተይ ገባሪትን ሓዳጊትን ኮይና በቲ ሓደ ናብ ጸልማት መዓሙቕ ትሸመኒ በቲ ሓደ ኸዓ ተስፋ ሂባ ንህይወተይ ዳግማይ ትንፋስ ትዘርኣላ ካብ ሞት ሳብሪን መሓዛይ ኣገላገለትኒ ነብሰይ ኣረጋጊኤ ዳግማይ ምንባር ጀመርኩ ኤፈን ግን እንዳፈራርሐ ኣብ ድላዩ እንዳጸውዐ ንምንባረ ይፈታተኖ በቃ ኣብ ዝበለኒ ሰዓት ይኸዶ እንታይ እሞ ክገብር እንታይ ከማራጽለኒ መከላኸሊ ጥንሲ ተጠቂመ ሕይርቲ ምርወይት ስምዒት ኾንኩ ድሕሪ መዓልታት ሳብሪን ስድራይ ናብ ካምባላ ሕለፊ ስለ ዝበሉኒ ይኸይድ ኣለኹ ኢላ ተፋነወትኒ ኣብቲ ግዜ ሰብ የድልየኒ ነይሩ ኣነ ምስ ማሓዛይ ክፈላለ ደስ ኣይበለንን ግን ዝኸፍለለይ ስለ ዝሰኣንኩ ብንብዓት ተፈላለና ካብታ ዝፈትዋ ማሓዛይ ተፈላለየ ኣብ ኣዲስ ኣበባ ምንባር ንብሕተይ ሓደ ኢለት ተሓሒዘዮ ኣብ ካምባላ ብሰላም ኣተወት ኣብቲ መጀመርታ ጽቡቕ ንደዋወል ነርና ድሓር ግን ቀስ ብቐስ ክትጠፍእ ጀመረት ወረዳ ሓርሲ ጠቕሊላ ጠፊኣ ደው ኢለላ እውን ክተልዕለኒ ከኣለትን ኣነ ኸዓ ገለ ደኾን ኮይና ትኸውን ኢለ ኣዝየ ተጨነቕኩ ሓደ መዓልቲ ከም ኣመለይ ማሕበራዊ ሚድያ ክጥቀም ፌስቡክ እንተኸፈትኩ ሃንደበት ዘይተጸብኽዎ ፍጻሜ ተዓዘብኩ እታላትኒ ኢለ ዝምክሓላ ኩሉ ናይ ውሽጠይ ዘዕልላ ወላ እውን ትኽንገር ዘይግብኦ ዘካፍላ እምንቲ ማሓዛይ ኢለ ዝምክሓላ ዝነበርኩ ሳብሪን ኣብ ካምባላ ኸይዳ ንቦታይ ተኪኣ ሓጐሰይ መንጢላ ሰላማ ክተስፍን ሰላመይ ዘሪጋ ምስቲ ሕፅየይ ዝነበረ ቃል ኪዳን ኣሲራ ናይ ጋማ ኣብ ቪድዮን ስእልን ኣብ ማይደይ ሰቒላቶ ረኣኹ ኣዝየ ሰንቢደ ኣጋጣሚ ድዩ ከመይ ኢሉ ይኸውን ሳብሪን ማሓሳይ ምስ ሕፅየይ ነበር ክኣምን ኣይከኣልኩን
ኣብ መንጎ ግን ሓደ ሓሳብ ትዝ ኢሉ መጻኒ። ብጭንቀት እንዳተናወጽኩ ሞባይለይ ፈተሽኩ። ሳብሪን ኣብ ሞባይለይ ትጥቀም ስለ ዝነበረት ኣካውንታይ ደምሰሰቶን ከይዳ ፌስቡካ ከዓ ኣብኡ ጸናሐኒ ለግኣውቲ ኢለ ኸፈትክዎ። እቲ ዝረኸብክዎ ግን ካብ ሕሉፍ ንላዕሊ 2 ሞት ኮነኒ። እቲ የናስ ዝረኣዮ ናይ ዕርቃነይ ቪድዮ ዝለኣኸ ኤቨን ዘይኮነስ እታ መሓዛኺኤ ኣለኹል ክትብለኒ ዝነበረት ሳብሪን ኣረሜን ምዃን ኣረጋገጽኩ። ዮናስ ንሳብሪን ምን ይኽንስኺ? ከመይ ኢልኪ ትሰድለይ ኣለኺ? በየን ክረኺብክዮ? ኢሉ ክሓታ ኸሎ ደላይ ጽቡቕካ እየ። ንስኻ ንጹህ ሰብ ኢኻ። እንዳተበደልካ ስቕ ኢለ ክሪእካ ሕልና ይፍቐደለይ። ተረዳእኒ፣ ክፈላለየኩም ኢለ ኣይኮንኩን። ግን ቅድሚ ኹነት ክትፈልጣ ስለ ዘለካ እየ ዝሕብረካ ዘለኹ። ኩሉ ህይወታ ኸምዚ እዩ። ንሳ ዘይትፈልጦ ወዲ የብላን። ንስኻ ብዓይኒ ማዕዶ ብዛዕባኣ ኩሉ ዘይክትፈልጥ ትኽእል ኢኻ። እንተኾነ ግን ሄለን ከምዚኣ ኢላ ኩሉ ዝገበርክዎን ዘይገበርክዎን እንዳጸለመት ዝፈላለየትኒ ንሳ ምዃና በረሃለይ። ብድሕርዚ ሌልኦም ዓሚቑ ንኽምርዓዉ ተሰማሚዖም ሃገር ክትቅይር ዝመረጸት እውን ካባይ ክትሕባእ ምንባሩ በሪህለይ። ንሰዓታት ኣብ ሓዘንን ንብዓትን ተዓቐብኩ። ካብ ምንባዕ ሓሊፈ እውን ዝገብሮ ይነበረንን። እቲ ጌጋ ናተይ እዩ ነይሩ። ድሕሪ ዝኹሉ ነቲ ቀንዲ ምንጪ ስቃይ ዝነበረ ኤቨን ክረኽቦ ወሰንኩ። ኣብ ሓደ ካፌ ተራኸብና። ኤቨን ከምቲ ናይ ቀደም ትዕቢት ኣይነበሮን። ኣብ ገጹ ናይ ጣዕሳ ምልክት ይንበብ ነበረ። ቅርብ ኢለ ኤቨን በልክዎ። ኤቨን ድንንን እንዳበለ ሄለን በለ ብዝተሰባበረ ድምፂ። ሰብሪ ንዓኸ ክትጐድእ ክትብል ንዓይ እውን ትጥቀመለይ ነይራ። ኣነ ግን የፍቅራ ስለ ዝነበርኩ ሕራይ ንኽትብለኒ ኩሉ ዝገብሮ ነገር ይርድኣኒ ነበረን። ናይ ዕርቃንኪ ቪድዮ ክሕዝ ንሳይ ኣገዲዳትኒ። እዚ ኩሉ ገይረ ግን ንዓይ እውን ራሕሪሓትኒ ኣብ ካምባላ ኸይዳ እቲ ቪድዮ ናይ ዕርቃንኪ ሰዲዳ ምስ ሕፀይኪ ኣባኢሳ ንሳ ምስኡ ቓል ኪዳን ኣሲራ። ብጣዕሚ እዩ ዝገርም። ደቂ ሰባት ክሳብ ክንድዚ ይኽፍኣትና። ንዓኣ እውን ንሳ ኸይፈለጠት ዝሓዝኩላ ቪድዮ ኣሎ። ግን እንታይ እሞ ሕጂ ናብ በዓል ቤታ ሰዲደ ህይወታ ፋሕፋሕ ኸብሎ ቐሊሉ ነይሩ። ግን ትርጉም የብሉን። ንሳ ንበዓላ ክትረብሕ ንዓይ ኣብ ዘይፈልጦ ዓዘቕቲ እትያትኒ። ንዓኸ ኸዓ ብዙሕ በዲለኪ። ዓስቢ ኽፍኣታ ግን ብኣምላኽ ትርከቦ። እንተ ኣነ ግን ካልኣይ ግዜ ክጋገ ይደልን እየ። እቲ ቪድዮ ኸዓ ኣብ ቅድሚ ዓይኒ ኸይድምስሶ ኣለኹ። ካብ ሕጂ ንንየ ናጻ ኢኺ። ስለቲ ኩሉ ዝበደልኩኺ ግን ይቕረ ግበርለይሉ ኣብ ብርከይ ተደፍአ። ኣነ ግን ኣብ ዘለዎ ድፍእ ኣቢልዮ መጻኒ። እንታይ ይዓብስ? ክብረይ ተጋሂሱ ሞራለይ ተሴሩ ኩሉ ህይወተይ ፋሕፋሕ ምስ በለ ይቕረታ ምሕታት። ኤቨን ሕጂ ይቕረታ ምሕታትካ ንዓይ ዝዓብሰለይ የብሉን። ዕድለይ ሴርካ መጻኢ ኣይጸልሚትካዮ ኢኻ። ሕጂ ንሰይ ኣገዲዳትኒ ኢልካ ንነብስኻ ሓራኽ ተውፃእ ኣይትፈትን። ጽባሕ ንጎ ከማይ ደቂ ኣንስትዮ ከም ትወልድ ኣይትዘንግዕ። ሄለን ንስኺ ንጽህትን ፈቃርን ሰብ ኢኺ። ኣነ ኸዓ ኩሉ ጌጋ ኣይተረዲእኒ እዩ። ስለዚ ነቲ ኩሉ ዝበደልኩኺ ክኽሕሰኪ እሞ ምሳኺ ክነብር ፍቐድለይ። ኣነ የፍቅረኪ የበለኒ። ካልኣይ ግዜ ክሪኦ ይደለኹም። ካብቲ ዝነበረኒ ፍርሕን ዘስካሕክሕ ናይ ስነ ኣእምሮ ማእሰርትን ተገላጊለ ንህይወተይ ብሓድሽ መንገዲ ክመርሓ ጀሚረ።
ድሕሪ ግዜ ከዓ ሄለን ኣረሜን እንዳነበዐት ድምፂ ሕንቕንቕ እንዳበለ ቮይስ ሪከርድ ሰደደትለይ። ሄለን መሓዛይ ኣዝየ ዝፈትወክን ዘኽብረክን እንተኾነ ግን ሕማቕ መዓልቲ ውዒለ ብዙሕ በዲለክ እየ። ይቕረታ ዝግባአኒ ሰብ ኣይኮንኩን፣ ግን በጃኺ ይቕረ ግበርለይ። ዓስቢ ክፍኣተይ ከዓ ብኣምላኽ ተፈድዩ ኣለኹ። ዮናስ ሓሳውን መደናገርን እዩ። መርዓና ምስ ሓለፈ ኣነ ነብሶ ጾር ምስ ኮንኩ ተመሪዑ ከም ዝነበረን ከም ዝተፋትሐን ኣቦ 5 ቆልዑ ምዃኑ ነጊርኒ። እንታይ እሞ ክብለኪ እየ ሄለን ሓፍተይ፣ ኩሉ መስጠኺ ወሪድኒ። ኣነ ከዓ ክትፃወር ይከኣልኩን። ምስኡ ተባኢስና ተፈላለዩና ኢና ዘለና በለትኒ። ኣየ ሳብሪ ሕማቕ ኣይተመነኹላን። እቲ ኩሉ ዝርኢ ፈጣሪ ግን ናይ ኢዳ ፈዲዋ ኣሎ። ስለዚ ኣሕዋተይ ኣብ ህይወትና ዝቐርቡ ሰባት ኣዚና ክንጥንቀቐሎም ኣለና። ምክንያቱ እቶም ናተይልና ዝኣመናዮም ሰባት እዮም ድኹም ጎንና መዝሚዞም ናብ ውድቀት ዘቃልዑና። ሰብ ምፍቃር ወይ ሰብ ምእማን ጌጋ ኣይኮነን። ንመን ክተፍቅር ንመን ክትኣምን ከም ዘለካ ግን ኣዚኻ ተጠንቀቕ። ተፈጸመ። ካብዛ ዛንታ ብዙሕ ተማሂርና ክንከውን ተስፋ እንዳገበርና ናይ ሎማዓንቲ መደብና ኣብዚ ንዛዝም። ብኻልእ ትሕዝቶ ክሳብ ንራኸብ ኣብ ዘለናዮ ሰላምን ፍቕርን ጥዕና ምስ ዓወት ንምነ። ነዛ ቻነል ሓደሽቲ ዝኾንኩም ሰባት ሳብስክራይብ ብምግባር ነታ ናይ ደወል ምልክት ብምጥዋቕ ቤተሰብ ክትኾኑ ንዕድም። ሸር፣ ላይክ፣ ኮመንት ብምጽሓፍ ምትብባዕኹም ኣይፈለየና። ክትረኽቡና ንትደልዩ ክትረኽቡና ትኽእሉ ኢኹም። ይቐንየለይ።